ሙሴ ን30 ዓመት ኣብ ናይ ኤርትራውያን ቤተክርስትያን ዘገልገለ ሓውና እዩ። ሕጂ ብዛዕባ ናይ ቸርች ምሕደራን ምስረታን ከመይ ከም ምዃኑ ቅድሚ ናብኡ ምእታውና፣ እስኪ ብዛዕባኻ ንህዝቢ ኣላልየና፣ ድሕረ ባይታ ናትካ ማለት እዩ። Thank you። ብዛዕባ ባክግራውንደይ ከም ተቐደመ ስመይ ተሰምየ ሙሴ ተኽላይ ዮሃንስ ይበሃል። ኣብ ኣስመራ ከተማ እየ ተወሊደ፣ ኣብኡ እየ ተወሊደ ዓብየ። ኦኬ። ተወለድኩሉ ቦታ ጥቓ ፖስት ኦፊስ ልክዕ ተወሊደ፣ ኦኬ። ንእስነተይ ኣብኡ ነይረ። ኦኬ። ድሕሪኡ ዝተፈላለየ ክፍሊ ቦታታት ናይ ኣስመራ ነይረ። ኦኬ፣ ኦኬ። ትምህርቲ ተምሃርኩ ከዓ ኣብ ካምቦኒ ኮሌጅ እዩ። ካብ ቀዳማይ ክሳብ 12 ክፍሊ ካምቦኒ ኮሌጅ ተማሂረ ማለት እዩ። ኦኬ፣ ኦኬ። ኣብዚ ወዲኤ። ድሕሪኡ ድማ፣ ስድራይ እውን ካምቦኒ እዮም ተማሂሮም። እዋ። ኣቦይን ኣዴን ካምቦኒ እዮም ተማሂሮም። ኦኬ። ብፍላይ ኣቦይ፣ ታሽዓይ ምስ በጽሐ ፖይንት ፎር ኣትዩ። እዋ። ኣብ ፖይንት ፎር ድማ ተማሂሩ ወዲኡ። እዋ። ምስ ወደአ ንፓይለት ንክኾኑ ኢሎም ንኤርፖርት ወሲዶሞም ማለት እዩ። ናይ መጀመርያ ፓይለት ክኾን ተወስዱ እዩ። ዋው። 10 ዓመት ምስ ሰርሐ ኣብቲ ኤርፖርት ከም ኤር ፎርስ ከሎ ግን እዋ። ብዙሕ ሽግር ስለተገጣመ ብፖለቲካ ካብኡ ከውፅዎ ክኢሎም ማለት እዩ። እዋ፣ ኦኬ። ብግዜ ደርጊ ግዜ ማለት እዩ። እወ፣ ኣቐድም ኣቢሉ ቅድሚ ደርጊ። ኦኬ። ብድሕሪኡ ካብኡ ናብ ናይ ሙሉእ ኤርትራ ናይ ፖሊስ ጋራጅ መካይን ዝዕረያሉ ነይሩ። እዋ። ኣብቲ ጥቓ ካምቦኒ ነይሩ እቲ ግዜ እቲ። ያ። ፊት ቤት ትምህርቲ ነይራ፣ ኣብኡ እታ ናይ ፖሊስ ጋራጅ ፕሬዚደንት ኮይኑ ጥቓ 40 ዓመት ሰሪሑ። ናይታ ቦታ ፕሬዚደንት ኮይኑ ማለት እዩ። ጎይታ ኣብ ተቐበልኩሉ ኣብ ኣስመራ እዩ። ወዲ 14 ዓመት እየ ነይረ። Yes, yes። ክብሪ ንኣምላኽ ይኹን። ኣብኡ ዳግም ተወሊደ፣ Yeah። ኣብ ኣስመራ ከለኹ ጻውዒት እውን ኣብኡ ከሎ ጎይታ ጸዊዕኒ፣ ንፓስተራል ጻውዒት ጸዋዕኒ ማለት እዩ። ፓስተር ኮይነ። ናይ መጀመርያ ፓስተር ኮይነ ዘገልገልኩላ ቤተክርስትያን ናይ ግሪኽ እያ። ኣብ ግሪኽ። ኣብ ግሪኽ። እዚኣ ካብቶም ጀመርቲ ማለት እዩ። ካብቶም ጀመርቲ። ዋ፣ ሽዑ ግዜ ከዓ ውሑድ እዩ ነይሩ እቲ ህዝቢ። ውሑድ እዩ ነይሩ። ስደተኛ ሽዑ ይጅመር ነይሩ ማለት እዩ። ስደት ሽዑ ጅምር ነይሩ። እዋ። ኣማኒ ከዓ ውሑድ እዩ ነይሩ። ኦኬ። ቤተክርስትያናት ፍሉጣት ኣይነበራን። ያ። ስለዚ እታ ናይ መጀመርያ ናይ ኤርትራ ቤተክርስትያን ኣብ ጀርመን፣ ኣብ ግሪክ ኣብ ክልቲኡ ተጀሚረን ማለት እዩ። እዋ። እዚ እታ ናይ ግሪክ ናይ መጀመርያ ወግዓዊ ዝወፀት ቤተክርስትያን እያ፣ ናይ ኦኬ። ኤርትራውያን። ያ፣ ያ። ስጋብ ሕጂ እውን ኣላ፣ መበል ክልተ ሰለስተ ፓስተራት በፂሖም። ያ። ንብዙሓት ስደተኛታት ዘዕቆበት እያ። ድሕሪኡ ኣብ ካናዳ መፅኤ፣ ኣብ ካናዳ ከዓ እታ ናይ መጀመርያ ናይ ኤርትራ ቤተክርስትያን ተጀሚራ ኣብ ቶሮንቶ። እዋ። እዛ ሕጂ ብርሃን ሰማይ ተባሂላ ትስመ ዘላ። ኦኬ። ድሕሪኡ ሓደ ሸውዓተ ቤተክርስትያናት ኩሉ ኩሉ እየን ተመስሪተን፣ ጎይታ ብኢደይ ገይሩ እዋ። ዝመስረተን ማለት እዩ። ኦኬ። ሓደ ሸውዓተ ቤተክርስትያናት ናይ ህዝብና ተመስሪተን፣ እዋ፣ እዋ። ክብል ፈቱ። እዚ እዩ እቲ ናተይ ድሕረ ባይታ ከምዚ ይመስል። ብጣዕሚ። ብዛዕባ ትምህርተይ ብዝምልከት ከዓ ከምቲ ቀዲመ ዝበልኮ ካምቦኒ ኮሌጅ ወዲኤ ማለት እዩ፣ ሃይ ስኩል። ሃይ ስኩል ብሓንሳብ ተማሂርና። ብሓንሳብ ተማሂርና። ብሓንሳብ ብሓንሳብ። ግራጁዌት ጌርና። ካብ ቆልዑትና ክሳብ ንዓቢ ብሓንሳብ ተማሂርና። ብሓንሳብ ግራጁዌት ከዓ ጌርና። That's right። ግራጁዌት ጌርና ብሓንሳብ። ይገርመካ። ተሓጉስ እዩ። ያ፣ ያ። ተሓጉስ እዩ ብጣዕሚ። ኦኬ። ድሕሪኡ ተማሂርካ፣ ባይብል ተማሂርካ ማለት ናይ ባይብል ድሕሪኡ ወይ ኣብ ወፃኢ ከድካ ተማሂርካ? ድሕሪ ኣብ ወፃኢ ምስ መጻኹ፣ እዋ። ብፍላይ ኣብ ካናዳ ቲንደል ኮሌጅ ዩኒቨርሲቲ ዝበሃል እዋ። ኣብኡ ናይ 5 ዓመት ፕሮግራም ወሲደ እዋ። ናይ ፓስተራል ዲግሪ ኣምፅኤ እዋ፣ እውን ኦኬ። ካውንስሊንግ እውን ምስኡ ተማሂረ ማለት እዩ። ጽቡቅ፣ ጽቡቅ። ኣብዚ እዋን እዚ ከዓ እቲ ካውንስሊንግ ቀፂለ ማስተርስ ቀፂለዮ ማለት እዩ። ጽቡቅ። ስለዚ እቲ ድሕረ ባይታ ናተይ ከምዚ ይመስል። ብጣዕሚ ጽቡቅ። Thank you፣ ሙሴ ሓወይ። ቅድሚ ናብቲ ዋና ርእሲ ምእታውና፣ ናይ ሎሚ ቤት ጸሎት ምስ ናይ ቀደም ከተነጻጽሮ ከለኻ ከመይ ትርእዮ? ብናትካ ብሕጽር ዝበለሲ እወ። ናይ ሕጅን ናይ ቀደምን ዘሎ ዓይነት ኣብያተ ክርስቲያን እንታይ ባህርያት፣ እንታይ ፍልልይ ኣሎ ኢልካ ትርኢ ባዕልኻ ማለት እዩ? ብጣዕሚ ጽቡቅ ሕቶ እዩ። Thank you። ጽቡቅ ሕቶ እዩ። እታ ናይ ቀደም ዝነበረት ቤተክርስትያንን እዛ ናይ ሕጅን ብዙሕ ፍልልይ ኣለዎ። ከም እወ። day and night ዝብልዎ፣ የ። ከም መዓልትን ለይትን ምፍልላይ ኣለዎ። ኣለዎ። ኦኬ። እወ፣ ኦኬ። እቲ ምፍልላያን ከመይ ይመስል? እታ ናይ ቀደም ቤተክርስትያን ኣጋፔ ፍቕሪ ነይርዋ። እወ። እዛ ሕጂ ዘሎ ኣጋፔ ፍቕሪ ወይ ከዓ ኣንኮንዲሽናል ወይ ከዓ ኩነታዊ ዘይኮነ ፍቕሪ ኣምላኽ ኣይተርእን ኣብዚ ሕጂ ዘሎ። ኦኬ። ባእስን ምስሓብን መሊኡ ኣሎ። ኦኬ። ኣብቲ ናይ ቀደም ምስሓብ ኣይነበረና። ኦኬ። ኣብ ሓደ ኮይና ንነብር ኩሉ ሓደ ነርና ማለት እዩ። ኦኬ። ምስሓብ ከም ዘሎ እኳ ኣይንፈልጥን ኣብ ቤተክርስትያን ኦኬ። ኢና ነርና። ወላ ተሃለወ ከማንሲ ክሳዕ ክንድቲ ክሳዕ ሓደጋ ነቲ ቤተክርስትያን ዘእትዩ እዩ። ሓደጋ ዘእቱስ ኣይነበረን። ተኣዚዝና ኢና ንኸይድ። ነቶም ዓበይቲ ዝበሃሉ ተኣዚዝና ንኸይድ። ንኣብነት ካብተን ዝመስረትካየን ቸርች ሲ ኣዎ። ናትካ ትውንነን ደን ነይረን ማለት ድዩ? ከም ድሌትካ ትገብረን ነይረን እተን ዝመስረትካየን ቤተክርስትያን? ወይስ ከመይ ነይሩ እቲ ናትካ ሽዑ ዝነበረ? ብሕፅር ዝበለ ማለት። ብሕፅር ዝበለ፣ እተን ኣነ ዝመስረትክወን ጎይታ ብኢደይ ዝመስረተን ፈፂመ ወኒነየን ኣይፈልጥን። ምስኦም ከለኹ ከዓ ምስኦም ኮይነ እየ ዘገልግል ነይረ። ሽማግለ ኣለዉ፣ ኣነ ኣለኹ፣ ብሓንሳብ ነገልግል ነርና ማለት እዩ። እጃምካ ኣዋፊኻ? እጃመይ ኣወፍየ። እወ። እዛ ናይ ሕጂ ዘላ ብርሃን ሰማይ እውን እጃመይ ኣወፍየ፣ ዓብያ ኣረኪበዮም እየ ወፂአ። Yes. ካብኣቶም ዝወሰድክዋ ዋላ ሓንቲ ነገር የላን ማለት እዩ። ፅቡቅ። ምክንያቱ ናይ ክርስቶስ እያ እታ ቤተክርስትያን። እታ ቤተክርስትያን። ናይ ሰብሲ ኣይኮነትን። ትክክል። ናተይ ኣይኮነትን፣ ናቶም ኣይኮነትን፣ ናይ ክርስቶስ እያ። ትክክል። በዛ ኣረኪበዮም። ስለዚ እቲ ፍልልዩ ናይ ቀደም ቤተክርስትያን ናይ ሕጅን እቲ ፍቕሪ፣ እቲ ብራዘርሊ ላቭ ዝብሎ፣ ኣደልፎ፣ ፊሎ እየ ዝብሎ ብግሪክ ድማ የለን። ያ፣ ያ። ናተይ ናትካ እዩ ዘሎ፣ ምስሓብ ኣሎ። ኣነ ናተይ እዚ፣ ናትካ እዚ ኣሎ። ብራቮ። እታ ፍቕሪ የላን። ያ፣ ብራቮ። ቀደም በቲ ፍቕሪ ኣምላኽ ኢና ንፋለጥ ነርና። ትክክል። ክርስትያናት ብፍቕሪ ሓወይ ምስ ተባሃልና ንመከራ ብሓንሳብ ንሓልፎ እምበር ናተይ ወይ ናትካ ንብሎ ነገራት ኣይነበረን ማለት እዩ። እዚ ሕጂ የለን ኣብዚ ንሪኦ። ካልእ ተወሳኻይ ከዓ፣ ኮሊን ዝበሃል ኣሎ፣ ፃውዒት። እወ። ብፃውዒት ምግልጋል የለን ኣብዚ ሕጂ ዘለናዮ። እቲ ሰብ ሓደ ፓስተር መፅእ ባዕሉ ኩሉ ሕዞ። ሽማግለ መፁ ባዕሎም ኩሉ ሕዝዎ። ኦኬ። ሕጂ ብመንፈሳዊ ፃውዒት ዘይኮነሲ ብመሓዝ ጥራሕ ብክእለት ኮይኑ ማለት እዩ። ኦኬ፣ ኦኬ። እዚ ሕጂ ሻማ ሻማ። ሻማ ሻማ በቃ ኮይኑ ፃውዒት የለን። እዚ እቲ ሓደ ሽግር። ኣብ ርእሲኡ ከዓ ተወሳኺ እዋ። ኣካውንታቢሊቲ የለን። ኣዎ፣ ትክክል። ብሓላፍነታዊ ክትሕተት ኣይትኽእል እታ ቤተክርስትያን። ያ፣ ያ። ባጀት ናይ ቤተክርስትያን ኣበይ ኣትዩ ኣይትፈልጦን ኢኻ። ያ፣ ትክክል። እዚ ኩሉ ሕጂ ተኣኪቡ እንታይ የምፅእ ማለት እዩ? ኣንገር፣ ቁጥዓ ምፅእ፣ እቶም ምእመናን ይቁጥዑ፣ ኦኬ። ቢተርነስ፣ ፍቕሪ ትጠፍእ፣ ኮሚኒኬሽን ይባላሾ፣ ኮንፊውዥን፣ ዘይምስማዕ መፅእ። ያ፣ ትክክል። ሕጂ እዚ ናቱ ኣዝ ሪዛልት፣ ናቱ ውፅኢት፣ ስለዚ ቤተክርስትያን ክገማምዓ ንርኢ። ከምዚ ዘመን እዚ ገይሩ ተገማምዐ ቤተክርስትያን የለን ናይ ኤርትራ። ትክክል። ሕጂ ክገማምዓ ንርኢ። ብሓንሳብ ጅምሩ፣ እዋ። 20 ሰብ ምስ ኮኑ ኣብ ሰለስተ ግምሩ። እዋ። ምክንያቱ እዚ እቲ ኬዝ። ትክክል። ኦኬ። ብትክክል ኣረኣእያ፣ ብቃል ኣምላኽ ኣረኣእያ፣ ከመይ ይመስለካ? ሓንቲ ቤተክርስትያን ከመይ ክትምስረት ኣለዋ? ከመይ ከዓ ክትምሕደር ኣለዋ? ዝብል ብዛዕባ እስኪ ሰፊሕ መግለፂ ሃበና። ናይ ሕጂ ዘለዋ ቤት ጸሎት እወ። ዳርጋ ብሓደ ሰብ እዩ ዝምርሓ ማለት እዩ። ኣነ ራእይ ኣለኒ ኢሉ ሓደ ሰብ ይኸፍል፣ እወ። ድሕሪ በቃ ማለት እዩ፣ ዝቆጻጸር የለን። የለን ማለት እዩ። ስለዚ ከመይ ክትምስረት ኣለዋ፣ ክትምሕደር ኣለዋ ትብል ንስኻ? ብጣዕሚ ጽቡቕ ሕቶ እዩ። ኦኬ። ምኽንያቱ ኣብ ምሕደራ እንድሕር ጥጡሕ ባይታ ተሰሪሑ፣ ድሕሪኡ እንዳማዕበለ ይኸይድ እቲ ነገር። ስለዚ ቤተክርስትያን ከመይ እያ ክትምስረት ዘለዋ እዩ ዝብል። ቤተክርስትያን ገለ ሰባት ሽማግለ ኣለዉ፣ ወይ ከዓ ፓስተር ይምስርታ፣ ብሽማግለ ትኸይድ ገለ ቤተክርስትያን፣ ገለ ቤተክርስትያን ከዓ እቲ ፓስተር ይምስርት እሞ ብፓስተር ትኸይድ ማለት እዩ። ከምዚ እዩ ዘሎ ኣብዚ ግዜና ዘሎ። መጽሓፍ ቅዱስ ከ እንታይ ይብል? ሽማግለ ክንብል ከለና ብጣዕሚ ድለይቲ ናይ ክፍሊ ናይ ክርስቶስ እዮም። እወ። ኣብ ብሉይ ኪዳን ኣብ ዘጸኣት እቶም 70 ሽማግለ ኣብ ቅድሚ ኣምላኽ ኣብ ከረን ሲና ደይቦም ምስ ሙሴ ምግቢ በልዑ ይብለና። ድሓር ኣብ ራእይ ዮሃንስ ምዕራፍ 19 ከዓ 24 ሽማግለ ምስ ኣምላኽ ኮፍ ኢሎም ኣለዉ ይብለና። እዞም ሽማግለ ኣድለይቲ እዮም። ኣብ ብሉይ ኪዳን ኣለዉ ርኢናዮም፣ ምስ ኣምላኽ በሊዖም ምግቢ ኣብ ከረን ሲና፣ እወ። ኣብ ሰማይ ከዓ ምስኡ ኣለዉ 24 ሽማግለ። ስለዚ ሽማግለ ኣብ መሬት ኣይኮነን ዝውዳእ እቲ ኣገልግሎቶም ማለት እዩ። ካብ መሬት ሓሊፉ ንሰማይ ክኸይድ ኣድለይቲ እዮም። ናብ ፓስተራት እንተመጻና ከዓ ኣብ መጽሓፍ ቅዱስ ኣብ ራእይ ዮሃንስ ምዕራፍ 1፣ ምዕራፍ 2፣ ምዕራፍ 3 እቲ መልእኽቲ ክሰድድ ከሎ የሱስ ነቲ መልኣኽ ናይዛ ማሕበር እንዳበለ ሰድድ። ሕጂ ነቲ ፓስተር ማለት እዩ፣ ኣብታ ቤተክርስትያን ዘሎ። እምበር መላእኽቲ ደብዳቤ ኣየድልዮም ክሰምዑ። መላእኽቲ ብዘይ ደብዳቤ ክሰምዕዎ ይኽእሉ እዮም ንኣምላኽ። ህዝቢ እዩ ክሰምዖ ዘለዎ ብደብዳቤ ብጽሑፍን። ስለዚ ነታ ቤተክርስትያን ዘገልግል ዘሎ ማለት እዩ። እሞ ቤተክርስትያን ከመይ ትመስል? ንኣብነት ንበሎ ኣብ ግብረ ሃዋርያት 13 እታ ኣብ ኣንጾኪያ መጀመርያ ክርስትያን ተባሂሎም ዝጸውዑ ተመስረት ቤተክርስትያን ከመይ ኢላ እያ ተመስሪታ? ንሳ ሕጂ ምስ ተመስረተት ከ ኣብ ውሽጣ መን መን እዮም ነይሮም ኢልና ንሓትት ማለት እዩ። ስለዚ ከም ዝረኣናዮ ሽማግለ ኣድለይቲ እዮም፣ እቲ ፓስተር ኣድላያ እዩ፣ ሊደርስ መራሕቲ ኣድለይቲ እዮም ናይ ቤተክርስትያን። ምስኡ ግን ፋይቭ ፎልድ ሚኒስትሪ። እዞም ፋይቭ ፎልድ ሚኒስትሪ ክርስቶስ ርእሲ እዩ፣ ኦኬ። ንሕና ከዓ ኣካል ኢና። ኦኬ። ሕጂ ደጋዊ ኣካል ኣለዉ፣ ውሽጣዊ ኣካል ኣለና። ደጋዊ ኣካል ኣለና፣ ከም እዝንና፣ ዓይንና ደጋዊ ኣካል ኣድላይ ኢኻ። ውሽጣዊ ኣካል ከኣ ኣለውና፣ ዋህዮታት፣ ሴልስ ኣለውና። እሶም ከኣ ኣድለይቲ እዮም። እዋ። ኩሎም ኣድለይቲ እዮም። እዚ ኣየድልን እዩ ዝበሃል የለን ኣብ ሰውነትና ማለት። ትኽክል። ኩሉ ነናቱ ሚና ዝፃወት። ነናቱ ሚና ኣለዎ። ሓደ ሚና ተጎዲሉ እቲ ኣካል እንታይ ይኸውን ማለት እዩ? እቲ ክገብሮ ዝግብኦ ኣይገብሮን። ታርጌት ኣይሃርምን። ታርጌት ኣይሃርምን ማለት እዩ። ስለዚ ኣብ ክርስቶስ ከኣ ብኣካል ምስ ተዛሪብና፣ ቀዳማይ ቆሮንቶስ 12 ክርስቶስ ንቤተክርስትያንሲ ሓሙሽተ ኦፊስ ሃባ ብለና። ኦኬ። ሓሙሽተ ኦፊስ ኣሎ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ ናብ ምልኣት ክንበጽሕ እዩ። መሻቀ ብጽሕና ክርስቶስ ክንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከዓ ወንጌላውያን፣ ገሊኦም ጓሶትን መምሃራንን ዝኾኑ ሓበ። ያ፣ ንመን እዩ፣ መን እዩ ነታ ሕብረት እንታይ ክትከውን እያ? ክትህነጽ፣ ክትዓቢ፣ ክትመልእ፣ ኣብቲ ምልኣት ክርስቶስ ክትበጽሕ። ግን እንታይ ይኸውን ኣለና ሕጂ? It's about me፣ ብዛዕባ እዩ። ብዛዕባ እቲ ኪንግዶም፣ ብዛዕባ መንግስቲ ኣምላኽ ንሓስብ እንተ ኣለና ኮይና፣ እዚ ኩሉ እሹ ክኸውን ኣይክእልን። ንሳተን፣ ናይ ኣፖስትልስ ሃዋርያ፣ እዋ። ናይ ፕሮፊትስ ነቢያት፣ ነቢያት፣ ኦኬ። ናይ ኢቫንጀሊስትስ ወንጌላውያን፣ ናይ ፓስተር ድማ ጓሳ፣ ቲቸር ከኣ መምህር። ኦኬ። እዚአን እተን ሓሙሽተ። ስለዚ እዛ ሓንቲ ቤተክርስትያን እዘን ሓሙሽተ ኣገልግሎት ወይ ከዓ ውህበታት ክህልዋ ጽቡቕ እዩ ማለት እዩ። ክህልዋ እታ ጽቡቕ። ቤተክርስትያን ጥዕና ዘለዋ ንኽትከውን። ንኽትከውን። ክህልዋ ኣለዎ እዚ። ኦኬ፣ ኦኬ። እዘን ሓሙሽተ ዘለዋ ክርስቶስ ርእሲ እዩ። እዋ። እዘን ሓሙሽተ ከዓ ገሊኦም ዓይኒ እዮም። ትኽክል። ንኣብነት እቶም ወንጌላውያን እግሪ እዮም። ኦኬ። እቶም ጓሶት ኢድ እዮም፣ ድጓስ እዮም። ትኽክል። እቲ ነቢ ኣፍ እዩ። ኣፍ ኣምላኽ ኮይኑ እዩ ዝዛረብ። እቶም መምሃራን እዚኦም ኩሎም ደጋዊ ኦፊስ እዮም እዚኣቶም። ትኽክል። ውሽጣዊ ወህዮ ከዓ እቶም ህዝቢ እዮም፣ እቶም ምእመናን እዮም፣ ውሽጣዊ ዘካይዱ። ኤግዛክትሊ። ስለዚ ወዲ ሰብ ጥዕና እንድሕር ክህልዎ ኮይኑ ውሽጣዊ ወህዩ ኩሉ ክሰርሕ ኣለዎ። ኦኬ፣ ኦኬ። ደጊኡ ከዓ ኩሉ ዓይኑ፣ እግሩ፣ ኢዱ ክርኢ ኣለዎ። ትኽክል። እንተ ደኣ ገለ ጎዲሉ ካብ እግሩ፣ ካብ ኢዱ ግን ኣካለ ስንኩል እዩ ዝበሃል ሰብ፣ ትኽክል። ምሉእ ኣይበሃልን እዩ። ሕጂ እዚ ሕጂ ትሪኦ ዘለኻ መብዛሕትኡ ኣብያተ ክርስቲያን፣ እወ። ወላ ኣብ ጸዓዱ ድዩ፣ ወላ ኣብ ህዝብና ድዩ ትሪኦ ነገር፣ ሓደ ሰብ በይኑ እዩ፣ በቃ፣ ኣነ ራእይ ኣለኒ ኢሉ ይኸፍት፣ ዳርጋ ኩሉስ ኣብ ትሕቲ ቁጽጽሩ ይኸውን ማለት እዩ። እታ ናይ ኣንቲዮክ ቤተክርስትያን፣ እወ። መጀመርያ ቤተክርስትያን ኢሎም ክርስትያን ዝተሰምዩ፣ እወ። ግብረ ሃዋርያት 13 ዘላ፣ ኣብ ውሽጣ መምሃራን ነበሩ፣ ነቢያት ነበሩ ብለና። እወ። ባዕሉ ከዓ ጳውሎስ ከዓ ነይሩ፣ ሃዋርያ ማለት እዩ። ስለዚ እዞም ሓሙሽተ ዳርጋ ነይሮማ እታ ቤተክርስትያን ክጅመር ከላ። ኤግዛክትሊ። ናብ ንቤተክርስትያን እዩ ሂብዋ ዝብል እያብ። ኤግዛክትሊ። ንቤተክርስትያን እዩ ሂብዋ። ኤግዛክትሊ። እዚ እቲ ክኸውን። ስለዚ ኣብዚ እንድሕር ተሰሪታ፣ ቀዳማይ እቲ ቤተክርስትያን፣ እቲ ፓስተር ሸኸም የብሉን። እወ። ንበይኑ ኣይሽከሙን። ኦኬ፣ ኦኬ። ምኽንያቱ እቲ ስራሕ ተኸፋፊሎም እዮም ዝሰርሕዎ ዘለዉ። ትኽክል፣ እወ። ካልኣይ ኣድማዕነት ክህልዎ እቲ ስራሕ። ትኽክል፣ እወ። ሳልሳይ ድማ ብኣካውንታቢሊቲ ዝሕተቱ ከዓ ኣለዉ። ኤግዛክትሊ። እቲ ፓስተር ጥራሕ ንድሕሪ ቤተክርስትያን ዝመርሓ ኮይኑ ግን ኣይሕተትን። ዝሓቶ ሰብ የለን። ዝሓቶ ሰብ የለን። ድሌቱ ይገብር። ክጋገ ክእል፣ እወ። ተጋጊኻ ዝብሎ የለን። ከለና ሓደ ቅነ ኣብ ቸርች ተመስሪታ እታ ዓብያ እታ ቸርች ሲ፣ እምበኣር ንሕና ከምዚ ንደሊ ኣለና፣ ዓቢና ኢና፣ ካልኦት ፓስተራት ንምጽእ፣ ሳልሳይ ፓስተር ንምጽእ፣ ሓገዝቲ ንምጽእ፣ ገለ እናበሉ ርእይቶ ምስ ሃቡ፣ እቲ ፓስተር ግን ባዕሉ ስለ ዝመስረታ፣ ኩሉ ነገር ከዓ ብሽሙ ስለ ዝነበረ ማለት እዩ። እወ። ኖ፣ ኖ ኢልዎም ማለት እዩ። ንሳት እቲ ህዝቢ ወይ ከዓ እቲ ኣባል እናደለየ ማለት እዩ። እወ። ስለዚ፣ ኣይተሰማምዑን። እወ። እቲ ፓስተር ኣብታ ቸርች ተሪፉ፣ እቲ ህዝቢ ክወፅእ ማለት እዩ። እወ። ስለዚ ተሓታቲ ከም ዝትብሎ ዘለኻ ሲ፣ እወ። እቲ ሰብ ክሓትት ኣይክእልን እዩ ማለት እዩ። ክሓትት ኣይክእልን። ናይ ባዕሉ ኩሉ ነገር ስለ ዝገብሮ ዘሎ፣ ተሓቲቶም ዝሰምዖም የለን ማለት እዩ። ጠቕላላ ከምዚታት ችግር እዩ ዝረአ። ምኽንያቱ ተሓታቲ ይከውን፣ ኣካውንታቢሊቲ የለን። ሕጂ ሓደ ሰብ ከዓ ሙሉእ ክኸውን ኣይክእልን እዩ በይኑ። እወ። ኣነ ሕጂ ድርእየኒ ሰብ ክህልወኒ ኣሎ። እወ፣ ኦኬ። እንተ ደኣ ክጋገ ከለኹ ሲ፣ ፈሊጠ ኣይኮንኩን ዝጋገ። ትኽክል። ጽቡቕ ኣለኹ ኢለ እየ ዝኸይድ። ትኽክል። ግን ሰብ ርእየኒ እሞ እዚኣስ ጌጋ እያ ክብለኒ ከሎ፣ ትኽክል። ናይ ምቕባል ክእለት ክህልወኒ ኣሎ። ትኽክል። ስለዚ ኣነ ዋላ ፓስተር ኮይነ ከለኹ፣ እወ። ፓስተር ከዓ ኣለኒ ንዓይ። ኤግዛክትሊ። ከይዱ ሲ ድርእየኒ፣ መሬት ዝሓተካ ሰብ ኣሎ። ዝሓተኒ ሰብ ኣሎ። ኤግዛክትሊ። ስለዚ ከምዚ ክህልዎ ኣለዎ። እንተ ደኣ በይኑ ዝሓቶ ዘይብሉ ኮይኑ ግን፣ እወ። ነቲ ፓስተር ኣይጥዕሞን እዩ። እወ። ካብ ወጻኢ ካብ ኣምላኽ ክነብር ይኽእል እዩ። እወ። ነታ ቤተክርስትያን ከዓ ኣይጥዕማን እዩ። ኤግዛክትሊ። እዚ ጥቕሙ። ብጣዕሚ፣ ብጣዕሚ። ወላ ሙሉ ወንጌል ናይ ኣስመራ እንተሪእካዮም ከማን፣ እወ። ከምኡ ኢሎም እዮም ዳርጋ ከይዶም ሙሉእ ዘመኖም ሲ ንሓድሕዶም እናተገዛዝኡ፣ ሓደ መርሓ ክኸውን ዘይኮነ፣ እወ። ንሓድሕዶም እናተሰማምዑ፣ ወላ ብዙሓት ፓስተራት ኣገልገልቲ ከለዉ፣ እወ። በቃ በብወገኖም እንዳገልገሉ እናተሰማምዑ እዮም ከይዶም እምበር፣ ሓደ ከም ወናኒ ከይዱ፣ ዝሰርሖ ነገር ኣይነበረን። ስለዚ እቲ ኣምላኽ ከ እንታይ ኮይኑ እዩ መንፈስ ቅዱስ ንቤተክርስትያን ሓሙሽተ ኦፊስ ሂብዋ? ስቕ ኢሉ ድዩ ሂብዋ ተበልና ስቕ ኢሉ ኣይኮነን። ኣብ ቀዳማይ ቆሮንቶስ ኣሎ፣ ኣብ ኤፌሶን እውን ተገሊጹ ኣሎ። እወ። እቲ ደሃባሲ፣ እዚ ህያብ እዚ ደሃባስ እወ። ነቶም ቅዱሳን ፐርፌክት ንምግባር፣ እወ። ናብ ፍጽምና ንምብጻሕ። ናብ ፍጽምና ንክትበጽሕ። ትክክል። ሕጂ እታ ቤተክርስትያን እዚኦም እንተዘይብላ ከዓ ፍጽምቲ ኣይኮነትን ማለት እዩ። ፍጽምቲ ንክትከውን ምእንቲ እታ ቤተክርስትያን ናብ ፍጽምና ክትበጽሕ እንታይ ክኸውን ኣለዋ? እዚኦም ናይ ደገ ዋህዮታት፣ ናይ ውሽጢ ዋህዮታት ክህልዋ ኣለዎ። እዚ ክርስቶስ ርእሲ እዩ። እወ። እዞም ሓሙሽተ ኦፊስ ከዓ ደጋዊ ናይ ክርስቶስ ኣካል እዩ። እወ። እቲ ምእመን ከዓ ውሽጣዊ ሴል እዩ። ኦኬ። That's why ሴል ዝበሃል ባይብል ስታዲ ያ። ኣብ በዓል ኮርያ ሴል እዮም ዝብልዎ። ትኽክል። ሴል ግሩፕ ይብልዎ ማለት እዩ። ትኽክል። ሴል ግሩፕ ካብኡ ዝወፀ እዩ። እቲ ዋህዮ ማለት እዩ። ያ። ንሕና ዋህዮ ኢና። ባዕሉ ኸ ኣምላኽ ኣብ ቀዳማይ ቆሮንቶስ 12፣ ርእሱ ክርስቶስ ርእሲ ከም ዝኾነ፣ ንሕና ኣካል ከም ዝኾንና። ሎሚ እንድሕር ቤተክርስትያን ርኢናያ ግን ስንግልቲ እያ ዘላ። የብላን እዚ። ወይ ብሓደ ፓስተር ትምራሕ፣ ወይ ከዓ ብሽማግለ ትምራሕ። ኦኬ፣ በዓል እዛ ነገር እዚኣ ከዓ በዓል ጽቡቕ ካብ ኣምጻኻያ ሲ፣ እወ። ሕራይ ሓደ ሰብ ክትውነን የብላን ማለት እዩ። እወ። ደላይን ገባርን ክኸውን የብሉን ሓደ ሰብ በይኑ። እወ። ኣብ ቤት ጸሎት ማለት እዩ። እወ። እንደገና ካብ ካልእ ወገን ከዓ እንታይ ይረአ ማለት እዩ? ሽማግለ ከዓ ኣሎ። ሽማግለ ከዓ ነታ ቤተክርስትያን መርሕዋ፣ ንሳቶም ከዓ፣ እቲ ዝኾነ ነገር ይውስንዎ ማለት እዩ። እወ። እዚ ነገር እዚ ኸ ከመይ ትርእዮ? ሽማግለ ጥራሕ ክመርሕዋ ጽቡቕ ድዩ? ምኽንያቱ ሓደ ሓደ ግዜ ከዓ እቶም ኣገልገልቲ ወይ ከዓ እቶም ፓስተራት ዝበሃሉ ከዓ፣ ብዙሕ ክሽገሩ፣ ክስደዱ ትርኢ ማለት እዩ። ሓቂ፣ ሓቂ፣ ሓቂ። ሽማግለ ንበይኑ ከዓ ክመሓድርዋ ከለዉ። እወ። ስለዚ ንክልቲኡ እናማዛዘንካ ከመይ ማለት እዩ እቲ ብጣዕሚ ዓቢ ሕቶ እዩ። ሓደ ሓደ ቤተክርስትያን ኣለዋ። ዓቢ ሕቶ እዩ። እወ። ብጣዕሚ ዓቢ ሕቶ እዩ። ነገሩ ሽማግለ ከገልግሉ ከለዉ ኣብ ምሕደራ ከገልግሉ ክኽእሉ እዮም። እወ። ግን ሽማግለ ፓስተራትን ወንጌላውያንን ነቢያትን ክኾኑ ይክእሉ እዮም። ኦኬ፣ ኦኬ። ነቢ ሽማግለ ክኸውን ኣይክእልን። ኦኬ። ሃዋርያ ከዓ ሽማግለ ክኸውን ኣይክእልን። ኦኬ። ሽማግለ ካብዚ ወፃኢ ዝኾነ ሰብ እዩ ሽማግለ ዝኸውን። ኦኬ፣ ኦኬ። ብፍላይ እኮ ኣብ ምሕደራ፣ እወ። ኣብ ሊደርሺፕ ጸጋ ዘለዎ እወ። መንፈስ ኣምላኽ ዝሃቦ ኣብ ሮሜ ተዛሪቡሉ ዘሎ እቲ ዝመርሕ ሰብ ብትግሃት ምራሕ እንዲልዎ እወ። ሽማግለ ከዓ ናይ ምምራሕ ጸጋ ኣለዎ። እወ። ግን ሽማግለ እቲ መንፈሳዊ ነገር ናይ ሓሙሽተ ፋይቭ ፎልድ ሚኒስትሪ ንሱ ክምልእዎ ኣይክእሉን እዮም። ኦኬ። ስለዘይክእሉ ሕጂ እንታይ እዮም ዝገብሩ? እቶም ሽማግለ ብምርጫ እዮም ዝኸዱ። እወ፣ ብራቮ። ንእከለ ዶ ንምረጾ በሃል። እወ። ሸውዓተ ተኾይኖም ሕጂ ኣርባዕተ እንድሕር ሕራይ ኢሎም እወ። እምረጽ ሰብ። እወ፣ ብጣዕሚ። ሕጂ ኣብ ክንዲ መንፈስ ቅዱስ ዝመርሖም ምርጫ ዕጫ እዩ ዝመርሖም ማለት እዩ። እወ። ብቮት እዮም ዝኸዱ። እዚ ከዓ ትኽክል ኣይኮነን። እዚ ከዓ መጽሓፍ ቅዱሳዊ ኣይኮነን። ርእሱ ዝኸኣለ ቁሩብ ውፅእ ዝበለ እዚ ከዓ ንርእሱ፣ ርእሱ ዝኸኣለ ካልት እዩ። እወ። ምኽንያቱ እቲ ዝመርጽዎ ዘለዉ ሰብ መንፈስ ቅዱስ ዝመረጾ ከይከውን ይኽእል። እወ፣ ተረዲእኒ፣ ተረዲእኒ። ዳሕራይ እዚ ንሕና ከምዚ መሲሉና ኢና መሪጽናካ፣ ሕጂ ኣይደለናካን ከዓ ብሎ ድሓር። እወ፣ ተረዲእኒ። በዚ ከዓ ባእሲ መጽእ። ስለዚ ነዚ ባላንስ ከመይ ኢኻ ትገብሮ ማለት እዩ? እተን ትብለን ዘለኻ ሓሙሽተ ሲ እወ። ኣድለይቲ እየን ማለት እዩ። ሓሙሽተ፣ እወ። እቲ ሽማግለ ከዓ ኣድላይ እዩ፣ ግን እወ። ንኩሉ ኣመዛዚንካ ክትከይድ ኣለካ ማለት እዩ። ከምዚ ትብሎ ዘለኻ ማለት እዩ። በቃ፣ ንኩሉ ማለት እዩ። ብጣዕሚ ጽብቕቲ ሕቶ እያ። እወ። እቶም ሽማግለ ቦትኦም ኣለዉ። እወ። ግን ነታ ቤተክርስትያን ክውንንዋ ኣይክእሉን እዮም። እቲ ፓስተር ቦትኡ ኣለዎ። ትኽክል። እታ ቤተክርስትያን ክውንና ኣይክእልን። ኣይክእልን። ትኽክል። ቤተክርስትያን ናይ ክርስቶስ እያ። ትኽክል። መንፈስ ቅዱስ እዩ ዝውንና። ትኽክል። መንፈስ ቅዱስ ግን በቶም ሓሙሽተ ገይሩ እዩ ዝውንና። በቶም ሓሙሽተ። ትኽክል። እቶም ሓሙሽተ እውን በይኖም ክውንኑ ኣይክእሉን እዮም። እወ፣ ትኽክል። ምስቶም ሽማግለን ምስቲ ካልኦት ዘለዉ ክፍሊ ናይ ቤተክርስትያን እዮም ዝሰርሑ ሓንሳብ። እወ። በዚ ከምዚ ብሓደ ልቢ ትዓቢ ማለት እዩ። እወ። ኣብታ ፖይንት ከይወፃና ኮነና፣ እወ። ከም ዝበልካዮ ሽማግለታት ኣለዉ፣ ሃዋርያት ኣለዉ፣ ፓስተር ኣሎ ትብል ኣለኻ። ናይቲ ህዝቢ፣ ናይቲ ኣማኒ ኸ ሚና ኸ ኣሎ ድዩ? ምኽንያቱ ኣነ ኸኣ ብዝተዓዘብኮ ነገር ከኣ እንታይ ኣሎ፣ እቲ ኣማኒ ኣሎ፣ እወ። ኣባል ኮይኑ ሞባእ ይህብ፣ ከም ኣባል ጥራሕ ዝረአ እምበር፣ ሓደ ሓደ ግዜ እውን እቲ ኣባል ወይ ከዓ እቲ ኣማኒ እውን ቁሩብ ዝተገለ ኮይኑ ይመስለኒ። ስለዚ እቲ ኣባል እውን ወይ ከዓ እቲ ኣማኒ እውን ናቱ ዝፃወቶ ሚና ኣለዎ። ብዙሓት ውህበት ዘለዎም ለባማት ኣመንቲ እውን ኣለዉ፣ ከም ኣባል ኮይኖም ዝመላለሱ። እወ። ናይቲ ህዝቢ ወይ ከዓ ናይቲ ኣማኒ ሚና ኸ ኣሎ ድዩ እዚ ኸ? እወ። ወይስ እዚኦም ንበይኖም ኮይኖም እዮም ዘገልግሉ ኸ እንደገና ነቲ ህዝቢ ገሊሎም ማለት እዩ? ወይስ እቲ ኣባል እንታይ ኣለዎ? ናቱ ሚና ኣለዎ ሚና። ናይቲ ተራ። ኣለዎ ሚና። ተራ። እቲ ተራ ኣማኒ እዋ። ጎይታ ዝተቐበለ እዋ። እሱ እውን ኣካል ክርስቶስ እዩ። ግን ናቱ ስራሕ ከዓ ፍልይ ይብል እዩ ካብዚኣቶም። እዋ። እዚኣቶም ሕጂ ነቢይ ኣሎ ምስዞም ሓሙሽተ ፋይቭ ፎልድ። ያ። እቲ ነቢይ ምስ ተነበየ ነቲ ፓስተር ከምዚ ስበኽ ኣምላኽ ከምዚ ደሎ ክብሎ ይኽእል እዩ። ክብል ይኽእል እዩ። እቲ ነቢይ ነቲ ወንጌላዊ ከዓ በዚ ገጽካ ውፈር ክብሎ ይኽእል እዩ። እዋ፣ እዋ። እቲ ነቢይ ነቶም መምሃራን ከዓ ኣብዛ ከምዚኣ ኣምላኽ ደሎ ክትምህሩ ክብሎም ይኽእል። እዋ። ይመሃሩ ማለት እዮም በዚ እዋ። ብሓባር ኮይኖም። ያ፣ ያ፣ ትኽክል። እቶም ህዝቢ ከዓ ተጠቀምቲ ናይዚ ሓሙሽተ ፎልድ ስለ ዝኾኑ ብህያቦም ከገልግሉ ይኽእሉ። እዋ፣ ትኽክል። ትሽዓተ ህያብ ኣሎ ኣብ መጽሓፍ ቅዱስ። ትኽክል። ኣብ ሮሜ 11:29፣ ትኽክል። ሮሜ 12፣ ከምኡ ድማ ቀዳማይ ቆሮንቶስ 12፣ ቀዳማይ ቆሮንቶስ 14 ህያባት ኣለዋ፣ ትሽዓተ ህያባት። ትኽክል። እዋ፣ እዋ። ኩለን እዋ። ኣርባዓ እየን ዝበሃላ። እዋ፣ እዋ። ግን ቤተክርስትያን ኣብተን ትሽዓተ ጥራሕ ትኣምን። ያ፣ ትኽክል። ስለዚ በተን ትሽዓተ ንኽድ። ኦኬ። እተን ትሽዓተ ሕጂ ቀዳማይ እዋ። ናይ ወርድ ኦፍ ኖውሌጅ፣ ቃል ፍልጠት፣ ቃል ጥበብ ዝበሃል ኣሎ። እዋ፣ ኦኬ። ከምዚ ጸጋ ዘለዎ ብኡ ከገልግሉ ኣለዉ። ብዙሓት ኣለዉ። በዚኣ ኣገልግሉ። ገሊኦም ከዓ ናይ ምጽንናዕ ክእለት ኣብ ሮሜ። እዋ፣ እዋ። ሓዚንካ ምስ ከድካዮም ሲ ኣጸናኒዖም ሰዱኻ። እዚ ውህበት እኳ እዩ። እዋ፣ ስለዚ እታ ቤተክርስትያን ከተለልዮ ኣለዋ። ከተለልዮም ኣላ እዞም ሰባት እዚኣቶም። ኣሎ። እዋ፣ እዞም እዚኣቶም ሲ ከድልይዋ እዮም። ንኸምኡ ከዓ ሂብዎም ዘሎ ኣምላኽ። ብኡ ብምጽንናዕ። ገሊኦም ከዓ ኣለዉ ናይ እምነት፣ ውህበት እምነት ኢልዎ። እምነት ናይ ኩሉ እያ። ግን ገለ ሰብ ኣለዉ ከዓ ሕልፍ ዝበለ ሓለፋ እምነት ዘለዎም። እዋ። እዚኣቶም ከዓ የድልዩ ማለት እዩ። ገለ ከዓ ናይ ትንቢት ከዓ ኢሉ። ነቢያት ኣለዉ እቶም ሓሙሽተ ሓደ፣ ፋይቭ ፎልድ። እዋ። ግን ኩሉ ቤተክርስትያን ከዓ ክንበ ፍቓድ ኣምላኽ ኢሉ። ነቢይ ክኸውን ዘይኮነስ ክንበ ሕልፍልፍ እንዳበለ። ቀዳማይ ቆሮንቶስ 14፣ ምናዳ ምናዳ ግና ክትንበ ኢሉ ሃረር በሉ እዩ ዝብል። ስለዚ ትንቢት ይፍቀድ እዩ ማለት እዩ። እዚ ናይ ትንቢት ጸጋ ከዓ ኣለዎም ሰባት ሕልፍልፍ እንዳበሉ ዝንበዩ። እዚኦም ከዓ ብኡ ከገልግሉ ይኽእሉ። ከምኡ ናይ ኢንተርፕሪቴሽን፣ ናይ ምትርጓም፣ ናይ ምትርጓም ከዓ ኣለዉ። ነቲ ብልሳን ተዘርበ ይትርጉምዎ። ገለ ከዓ ኣለዉ ከዓ ናይ ቲቺንግ፣ ናይ ምምሃር ከዓ ጸጋ ዘለዎም። እዚኣቶም ከዓ ኣብ ትሕቲ እቲ ናይ መምህር ኮይኖም ክምህሩ ዘለዎም ናይ ምምሃር። ከምኡ እውን ገለ ከዓ ኣለዉ ናይ ሊደርሺፕ ጸጋ ዘለዎም። ነዚኦም ከዓ ክምዕብሉ ኣለዎም ከም ሊደር ኮይኖም። ገለ ከዓ ኣለዉ ናይ ኦፈሪንግ፣ ናይ ምሃብ። ትፈልጥ ዲኻ ምሃብ ከዓ ውህበት ከም ዝኾነ? ኩሉ ሰብ ክህብ ኣለዎ ንቤተክርስትያን፣ እቲ ግቡእ ማለት እዩ። እዞም ናይ ምሃብ ጸጋ ዘለዎም ግን ሓለፋ እዩ። ብዙሕ እዮም ዝህቡ፣ ብዙሕ ከዓ ረኽቡ ካብ ኣምላኽ። እዚኦም ፍሉያት እዮም። እዚ እውን ንርእሱ ጸጋ እዩ። ስለዚ ከምዚ እናበለ በዚ ኩሉ በዘን ትሽዓተ ውህበታት እዚአን ከገልግሉ ይኽእሉ። ክርስትያን ሲ ክጽዋዕ ከሎስ ናይ ክርስቶስ ኣካል ገለስ ጊፍት ክህልዎ ኣለዎ። ኣለዎ። ኣምላኽ ዝሃቦስ ኣሎ። ብኡ ከዓ ከገልግል ኣለዎ። በታ ዝሃቦ ልክዕ። ሕጂ እዚኣ እታ ቤተክርስትያን ስኢናቶ ዘላ ሕጂ ማለት እዩ። ስኢናቶ ዘላ ማለት እዩ። ሓቅኻ፣ እዚ ከምዚ ዓይነት ርድኢት ስለ ዘየሎ ዲኻ ናይ ሓሶት መምሃራን በዚሖም? ምክንያቱ እቲ ነዚ ስለ ዝረኣዩ፣ ራእይ ኣለና ኢሎም ይኸፍቱ፣ ውህበት ኣለና ኢሎም ይኸፍቱ ማለት እዩ። ብኸምዚ ምክንያት ከዓ እቶም ዓለማውያን ኣትዮም ነቲ ነገር ይጥቀምሉ ኣለዉ ማለት እዩ። ብዙሓት ከዓ ሰባት ይስሕቱ ኣለዉ። ስለዚ ከም ዝበልካዮ ሲ፣ እዚ ኩሉ ውህበታት ክህሉ ከሎ፣ ናይተን ሓሙሽተ ውህበታት ናይ ህዝቢ ይኹን እተን ትሽዓተ ውህበታት ኩሉ ክህሉ ከሎ ሲ፣ ተሓታትነት ኣሎ ማለት እዩ። ተሓታትነት። ጸላኢ እውን ክሰልኽ ኣይክእልን። ብቐሊሉ ክሰልኽ ኣይክእልን። ክሰልኽ ኣይክእልን። ኤግዛክትሊ። ምክንያቱ ቦታ ኣይረክብን እዩ ማለት እዩ። እወ። ስለዚ ከም መደምደምታ፣ ከም ሳማሪ ጌርካ ሲ፣ እወ። ሓንቲ ቤተክርስትያን ጽቡቕ ንክትከውን፣ ፍረ ዘለዋ ንክትከውን፣ ምክንያቱ ብዙሓት ሰባት፣ ህዝቢ ተኸፋፊሉ ምሽ፣ ዩ ኖው፣ ነናቱ ሰብ ቤተክርስትያን ስለ ዝኸፍት ዘሎ፣ እወ። ህዝቢ ተኸፋፊሉ። እወ። ብዙሕ ነገር እዩ ዝኸውን ዘሎ። ስለዚ፣ ንህዝቢ ክትረብሕ እንድሕር ኮይና፣ ነቲ ኣማኒ ክትረብሕ እንተኮይና ሲ፣ እስኪ ሳማራይዝ ጌርካ ከመይ ትኾነት ኢልካ ድገማ እስኪ። ጽቡቕ እዩ፣ ብጣዕሚ። ቤተክርስትያን እቶም ናይ ክርስቶስ ኣካል እዮም፣ ብደም የሱስ ተገዚኦም። ንቤተክርስትያን ሲ ብደሙ ኣጥርይዋ ብለና ቀዳማይ ጴጥሮስ። ክርስቶስ ነዚ ብክቡር ይጥርይዋ ማለት እዩ። ነዚ ቤተክርስትያን እንድሕር ደኣ ሽግር ኣለዋ ኮይኑ ክርስቶስ እዩ ዝጉዳእ ቀዳማይ። ድሕሪ ከዓ እቶም ሰባት ይጉድኡ ማለት እዩ። ኣመንቲ ጉድኡ፣ ብኡ ሰበብ ክሓሙ ይኽእሉ፣ ፈተና ክወፅኦም ይኽእል፣ ላዕልን ታሕትን ክብሉ ይኽእሉ እዮም። ደገርም ግን ክርስትያናት ምሕደራ እንተ ደኣ ጽቡቕ ምሕደራ ሃልይዎም፣ ምሕደራ እንተ ደኣ ኣብ ቤተክርስትያን ጽቡቕ ሃልዩ፣ እታ ቤተክርስትያን ብጽቡቕ ከተገልግል ትኽእል እያ። ምሕደራ ማለት ማኔጅመንት እዩ። ያ፣ ማኔጅመንት። ሕጂ ሓደ ካብቲ ንሓበሻ ዝጎደለና፣ ኣነ ምስ ጸዓዱ ነይረ ባይብል ኮሌጅ። ጸዓዱ ንዓና ዝሓልፉና ብሓንቲ ብማናጅመንት እዩ፣ ብምሕደራ እዮም ዝሓልፉና። ንሕና ብጸሎት ንሓልፎም ኢና። ጸዓዱ ይጽልዩ እዮም። ሓሙሽተ ገለ እዮም ተጸልዩ፣ 10 ደቂቕ ብጸሎት ንሓልፎም ኢና፣ which is ጽቡቕ ማለት እዩ። ግን ንሶም ብምሕደራ ሓልፉና። ሕጂ እታ ክፍእቲ ነገር እያ እዚኣ። ሰብ እንድሕር ምሕደራ ዘይብሉ ሲ ዝሰርሓካዮ ብትረካ ማለት እዩ፣ ዋጋ የብሉን ማለት እዩ። ሕጂ ናቶም ትሓይሽ ክኸውን ክልቲኤን ክህልዋካ ጽቡቕ እዩ። ኣይኮነን ከዓ እታ ምሕደራ ክትህልወካ ጽቡቕ እዩ ማለት እዩ። ሕጂ ምክንያቱ ሚስ ማኔጅመንት ኣሎ ኣብዚ ናይ ትግርኛ ናይ ሓበሻ ቤተክርስትያን፣ ናይ ኤርትራውያን፣ ናይ ኢትዮጵያውያን ሚስ ማኔጅመንት ኣሎ። እቲ ሚስ ማኔጅመንት ከዓ ናብ ሚስሊድ የምጻካ። ሚስሊድ ከዓ እቲ ኣጉል ዝኾነ ስንኩል ምሕደራ ናብ ስንኩል ኣቕጣጫ ወይ ጎኒ መርሓካ ማለት እዩ። ስንኩል ምምራሕ ከዓ ስንኩል ኣድቫይስ የምጽእ፣ ሚስ ኣድቫይስ ኸውን፣ መጨረሻ ሚስ ፎርቹን፣ መጥፎ ዕድል ብሎ ብኣምሓርኛ፣ ናብ ክፉእ ዕድል ዝመርሓታ ቤተክርስትያን። ኣብ ባእስን ኣብ ታዕታዕን ኣብ ኩሉ ብዓለም እውን ትፅረፍ፣ ከምዚኦም ዝገብሩ ክትበሃል ትኽእል። ኣብዚ ንኸይትኸይድ ሕጂ ምሕደራ ክህልዋ ኣለዎ። ከምዚ ሕጂ ዝበልናዮ ጽቡቕ ዝኾነ ምሕደራ። ቤተክርስትያን ድማ እቶም ኣመንቲ ንቤተክርስትያን ጥራሕ ዘይኮኑ ከማሕድሩ ተስፋ ዘለዎም ሲ ሃገር ከማሕድሩ ተጸዊዖም። ግን ካብ ቤትካ እዩ ትጅምር። ቅድም ቤትካ ኢኻ ከተመሓድር ዘለካ፣ ሽዑ ሃገር ከተመሓድር። ስለዚ እተን ሓሙሽተ እስኪ ሰማራይዝ ግበረን፣ እተን ሓሙሽተ እተን ሓሙሽተ ዘድልያ ኦፊሳት ግበረን። ብጣዕሚ ጽቡቕ። እምበኣር ገለ ቴዎሎጂያን ክዛረብ ከሎ በጻብዕቲ ኢድና እዮም ዝምስልዎ። ሕጂ ንሃዋርያት እዚኣ ይብሎም እታ ዓባይ። እታ ነቢያት ከዓ እዚኣ እታ ፖይንት ዝገብር ዳይሬክሽን ኣበይ ከም ትኸይድ ዝሕብሩኻ ብትንቢት እዚኣ እዮም። እዚኣ ከዓ ንውሕ ዝበለት እያ። ፍሮንት ላይነር ከዓ ኢቫንጀሊስት እዮም ይብሉ። ቅድሚ ኩሉ ከይዶም ኣዳልዮም መገዲ ዝፀንሑ ኢሎም። እዚኣ ከዓ ናይ ቃል ኪዳን ትእሰራ ቦታ እያ። ፓስተር እዮም። ፓስተር ከዓ ኣብቲ ቤተክርስትያን ኮይኑ ምስ ኣምላኾም ቃል ኪዳን ከተሓሕዞም ዝፅዕር እናበሃለ ማለት እዩ። እዚኣ ድማ ቲቺንግ ቲቸርስ እያ ትዋ። እዚኣ ከዓ ንናእሽቱ ነገር ከምዚ መኸኩዕ ንጥቀመላ ነገር፣ ንናእሽቱ ነገር ክሕልፍ ዘይክእል፣ ዝኣትዎ ዘይክእል ንገብሮ። እቶም መምሃራን ከዓ ነቲ ንኣሽቱ ነገር እንዳኸኩዑ ይምህሩኻ እንዳፈትፈቱ ማለት እዩ። እዚኦም ግን ሰዓታት ወሲዶም ፍትፍት ኣቢሎም ይምህሩኻ። እዚአን ሕጂ እተን ሓሙሽተ እየን ማለት። ካብዚአን እንድሕር ሓንቲ ጎዲላ ጎደሎ ማለት እዩ። ንበለት ሓደ ሰብ ኢዱ እንድሕር ሓንቲ ጎዲላ ካብዚአን ጎደሎ ይበሃል እዩ። ሽገር ማለት ክበልዕ ከሎ ሽገር። ንሕና ሓበሻ እንጌራ እንዲና ንፈቱ። ሕጂ ንኣብነት እዚኣ ዘይብሉ ሰብ እንጌራ ብከምዚ ክበልዕ ኣይክእልን። እዚኣ ክትህልዎ ኣለዋ። ቤተክርስትያን ከዓ እዚ ድሕር ኣለዋ ኮይኑ ስርሓ ጽቡቕ፣ ስርሓ ይጽቡቕ። የሱስ ጽቡቕ ክሰርሕ ይኽእል ማለት ወይ መንፈስ ቅዱስ እውን ጽቡቕ ክሰርሕ ይኽእል። ክሰርሕ ይኽእል። ምክንያቱ ኣብቲ ሕብረት ኢኻ፣ ኣብቲ ሕብረት ዘለዎ ከዓ ሞር እንታይ ዝበሃል ሪዛልት። ሪዛልት። ሪዛልት ብሓቂ። ሪዛልት። ብጣዕሚ ጽቡቕ፣ ብጣዕሚ ጽቡቕ ፓስተር ሙሴ ሓወይ። እምበኣር ንህዝቢ ክብሎ ዝደሊ፣ ብፍላይ እኳ ንህዝቢ ኣምላኽ፣ ጥሪት ኣምላኽ ብደሙ ዝተበጀዋ ዝዓደጋ ቤተክርስትያን፣ ክርስቶስ ክመጽእ ቀሪቡ እዩ። የሱስ ክመጽእ እዩ። ኣብ ሉቃስ 24 ዝበሎ ምልክት፣ ኣብ ራእይ ዮሃንስ ዝበሎ ምልክት፣ ኣብ ሕዝቅኤል፣ ኣብ ኢሳያስ ዘሎ ዝበሎ ምልክት ተፈጺመን እዩ። ኣንታይክራይስት ክመጽኦም ኢሎም፣ ጸረ ክርስቶስ መጺኦም ኣለዉ። ሕጂ ቤተክርስትያን ደቃጽሉ፣ ክርስትያን ደኣስሩ መሊኦም እዮም ዘለዉ ዓለም። ከምኡ ድማ ፍቕሪ ክትጎድል እያ። ሕውነታዊ ፍቕሪ፣ ፍቕሪ ጎዲላ ኣሎ። ኣብ ቤተሰብ ጎዲላ፣ ኣቦ ንወዲ ዝኸሰሉ ግዜ ረኪብና፣ ጓል ነዲኣ ትኸሰላ ቤት ፍርዲ፣ ሰባት ድማ ኩሊት ዝሸጡ በፂሕና ማለት እዩ። ዝኸፍአ ዘመን በፂሕና። ፍቕሪ ጎዲላስ ኣብ ኩሊት ምሻጥ በፂሑ ሕጂ። ክትጎድል እያ ኢልዋ። ምልክት እዩ እዚ ናይ የሱስ ምምፅኡ ምልክት ቀሪቡ ምዃኑ። ከምኡ ድማ ህዝቢ ንህዝቢ ክለዓል እዮም፣ ውግእ ክህሉ ኢሎም። ሎሚ ንሪኦም ሓደ ዓይነት ህዝቢ እዮም ዝዋግኡ ንሓድሕዶም። በዚ ድማ as a result ልዕሊ 30 ዓድታት ሓደሽቲ ተመስሪተን። 30 new countries 30 ተመስሪተን። ኣብዘን 50 ዓመት ዘይኣክልሲ 30 ዝኾና ቤተክርስትያን፣ ቅሬታ ሃገራት ተመስሪተን። እቲ ትንቢት ተፈፂሙ። ህዝቢ ንህዝቢ ክዋጋእ ኣለዎ። ከምኡ ድማ ሕማም ክመፅእ እዩ። ዩኒቨርሳል። ከም ዝረኣና ኤድስ ሙሉእ ዓለም ለኪምዋ መፂኡ። ስጋብ ሕጂ ሸውዓተ ሕማም ክሳብ ትሽዓተ ኣሎ መድሃኒት ዘይብሉ። እዚ ምልክት ናይ የሱስ ክመፅእ ማለት እዩ። ከምኡ ድማ ኤርዝኩዌክ ወይ ከዓ ምንቅጥቃጥ ምድሪ ክህሉ እዩ ኩሉ ዓለም እዩ። ኣብ ቻይና ርኢናዮ፣ ኣብ ኢራን ርኢናዮ፣ ኣብ ተርኪ ርኢናዮ። ኢራን ዓቢ ነይሩ። ዝገደደ ከዓ ሄይቲ ከዓ ብርቱዕ ኤርዝኩዌክ ወዲቑ ክሳብ ሕጂ ተሓዲ ተዓረየትና። ስለዚ ክኸውን እዚ ምልክት እዩ። ኤርዝኩዌክ ምልክት ደወል እዩ ዝብል ዘሎ መጽእ ኣሎ ክርስቶስ ማለት እዩ። ከምኡ ድማ ናይ ወንጌል ናብ ዓለም ክስበኽ እዩ። ወንጌል ኣብዛ ግዜና በጺሓ ኣብ ዓለም። ከም ንሪኦ ብዩቱብን ብቴሌፎንን ብሬድዮን ብኩሉ በጽሓ ኣሎ። ቀጺሉ እስራኤል ክትምለስ እያ ኢሎም። እስራኤል ኣፕሪል 29 እዛ ወርሒ እዚኣ 70 ዓመት ኣብዒላ ካብ ትምለስ። እስራኤል ናይ እስራኤል ምምላሳ ተኣምር እዩ። ድሕሪ 2000 ዓመት እያ ተመሊሳ። የሱስ ከዓ እንታይ ኢሉ ክምለሱ እዮም? ቅድሚ ኣነ ምምላሰይ ንሶም ክምለሱ እዮም። እዚኣ ማለት እዩ። ካብኡ ቀጺሉ ድማ ኣነ ክርስቶስ እየ ዝብሉ ክመጹ እዮም። ክርስቶስ እየ ዝብሉ ከዓ ኣለዉ። ኣብ ዓለም ሕልፍ ሕልፍ እንዳበሉ ተላዒሎም፣ ኣብ ኬንያ ተላዒሎም፣ ኣሜሪካ ተላዒሎም፣ ኣብ ኮርያ ከዓ ኣለዉ ሕጂ ተላዒሎም። እዚ ኣሎ። ጸኒሑ ፍልጠት ክውስኽ ኢሉ ኣብቲ መወዳእታ። ኣብዘን 100 ዓመት ሲ ፍልጠት ኣዝዩ ይውስኽ። ቅድሚ 100 ዓመት ኩሉ ሰብ ብፈረስ እዩ ዝኸይድ ነይሩ። ኩሉ ሰብ ከዓ ብሕርሻ እዩ ዝመሓደር ነይሩ። ሰብ ብስፔስሺፕ ንወርሒ በጺሑ ይመጽእ ኣሎ። ፍልጠት እዩ ወሲኹ። ክውስኽ ኢሉ። ሕጂ ላይክ ሳውንድ እዩ ዝውቀጥ ዘሎ ሰብ ፍልጠት። እዚ ምልክት ናይ ክርስቶስ ክመጽእ ምዃኑ ዘርኢ እዩ። ስለዚ ቤተክርስትያን ብዙሕ ግዜ እውን የብላን፣ ክትጸሓሓፍ ክትጓየጽ ግዜ የብላን። ነቶም ዘይበጽሑ ክትበጽሕ እያ ዘለዋ፣ ክትጎይ እምበር ግዜ የብላን ሕጂ ቤተክርስትያን። ሕጂ ነቶም ኩሎም ምእመናን ዝብሎም እንታይ ኣነ ኣብ ክርስቶስ ተሰረቱ፣ ካብ ቃል ኣምላኽ ኣይትውጹ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ ናብ ምልኣት ክንበጽሕ እዩ። መሻቀ ብጽሕና ክርስቶስ ክንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከዓ ወንጌላውያን፣ ገሊኦም ጓሶትን መምሃራንን ዝኾኑ ሓበሬ። ቤተ ኣምላኽ እንድሕር ደኣ ለምሊማ፣ እሞ እቶም ህዝቢ እንዳዓበዩ ተኸይዶም፣ እታ ሃገር ከዓ ትቕየር። ትቕየር፣ እወ። ንኣብነት ኮርያ ንውሰዳ፣ ሳውዝ ኮርያ። ሳውዝ ኮርያ ክርስትያን እንዳኾኑ መጺኦም፣ ቡዲስት እዮም ነይሮም። ኣብ ሓጺር ግዜ፣ ኣብ ውሽጢ 70 ዓመት፣ መበል 10 ሃብታም ናይ ዓለም ኮይኖም። ምኽንያቱ እንተ ደኣ ኣመንቲ በዚሖም፣ ዓመጽ ጠፍእ፣ ስርቂ ጠፍእ፣ ቅትለት ጠፍእ፣ ኩሉ ስለ ዝጠፍእ ብሓባር ኮንካ ክትሰርሕ ዓዲ ሽዑ ሓፍ ትብል ማለት እዩ። ሓፍ ትብል። ኣዝየ ዘፍቅረኩም ንኹልኹም ኣመንቲ፣ ነቶም ምሕደራ ተመሓድሩ ቤተክርስትያን ሸኸም ተሰኪምኩም ስለ ዘለኹም ጎይታ ኣዝዩ ኣዝዩ ይባርኩም። ክብሪ ንኣቦ ይኹን። ንዘለኣለም የሱስ ክመጽእ እዩ። ማራናታ።